ሰላም ሰላም ተኸታተልቲ እዛ ቻነል፣ ወልካም። ሎሚ ብዛዕባ ሓደ ኣዝዩ ፍሉጥን ፍቱውን ዝኾነ መስተ ዘለዎ ረብሓን ጉድኣትን ኢና ክንዛረብ። ሻሂ ካብቶም ብብዝሒ ዝስተዩ ፈሰስቲ ድሕሪ ማይ ካልኣይ ደረጃ ሒዙ ዝርከብ ኮይኑ፣ ኣብ ቻይና ዝመበቆሉ ክስተ ካብ ዝጅምር ከኣ ልዕሊ 4000 ዓመታት ኣቑጺሩ ዝርከብ ዓይነት መስተ እዩ። ከምዚ ሎሚ ከም ልሙድ ክስተ ቅድሚ ምጅማሩ ግን ንዘመናት ዝኣክል ኣብ ባህላዊ ሕክምና ናይ ቻይና ዝተፈላለዩ ሕማማት ንምሕዋይ ኣገልጊሉ እዩ። ወላ እውን ኣብ 17 ክፍለ ዘመን ናብ ሃገራት ኤውሮጳ ክኣቱ እንከሎ ከም መድሃኒት ተሸይጡ ከም ዝኣተወ እዩ ዝንገር። ሻሂ ካብ ኣቑጽልቲ ተኽሊ ካሚልያ ሲነንሲስ ይስራሕ። እቲ ኣዝዩ ህቡብ ዝኾነ ዓይነት ሻሂ ኸኣ ብላክ፣ ግሪን፣ ኦሎንግ ዝበሃሉ ዓይነት ሻሂ እዮም። ከም ውዑይ ሻሂ ምስታይ ዘህድእን ዘዕግብን ነገራት ኣብ ዓለም ኣዝዮም ውሑዳት እዮም። እንተኾነ ግን እዚ መስተ እዚ ዘለዎ ረብሓ ኣብኡ ኣየቋርጽን። ብዘይካቲ ኣብ ባህላዊ ሕክምና ዝነበሮ ተራ ኣብ ዘመናዊ መጽናዕቲ ከም ዝሕብሮ እውን ካብ ሻሂ ዝርከቡ ናይ ኣትክልቲ ቀመማት ንስርዓተ ምክልኻልካ የብጽሖ፣ ንከም ክረሻ፣ ሕማም ልቢ፣ ሽኮርያ ከምኡውን ካንሰር ሰር ዝኣመሰለ ሕዱር ሕማማት ኣብ ምንካይ እውን ዓቢ ግደ ኣለዎ። ከምኡ እውን ዕድመ ናይ ህይወትካ የናውሕ፣ ናይ ምዝካር ተኽእሎኻ የዕቢ። ሻሂ ኣብ ዝተፈላለየ ቦታ ብዝተፈላለየ መልክዕ ተዳልዩ ይስተ ወላ እኳ እንተኾነ፣ ኣብ መዓልቲ ሰለስተ ክሳዕ ኣርባዕተ ኩባያ ሻሂ ምስታይ መጠኑ ዝሓለወ ምርጫን እዩ። ልዕሊ ኣርባዕተ ኩባያ ሻሂ ንመዓልቲ ምስታይ ግን ኣሉታዊ ሳዕቤን ከይሃለዎ ኣይተርፍን። ሎሚ እምበኣር እቶም ሽዱሽተ ኣገደስትን ሕብረተሰብና ክፈልጦም ኣለዎ ኢልና ዘዳለናዮም ሳዕቤናት ሻሂ ክንዛረብ ኢና። ቀዳማይ፣ ካብ ምግቢ ንረኽቦ ኣይረን ባእታ ንኸይንስሕቦን ከይንጥቀመሉን ይኽልክሎ። ሻሂ ቀንዲ ምንጪ ታኒን ዝበሃል ባእታ እዩ። ታኒን ኣብ ገሊኡ ምግቢ ምስ ኣይረን ክተኣሳሰርን ክላገብን ስለ ዝኽእል፣ ኣካላትና ኣብ ስርዓተ ምሕቃቕ ምግቢ ከለልዮን ክስሕቦን ኣይክእልን። እዚ ከኣ ዋሕዲ ኣይረን ክህልወና ይገብርን ናብ ኣይረን ዴፊሸንሲ ወይ ከኣ ዋሕዲ ደም ኢልና ንጽውዖ ሕማም የቃልዓና። ትሑት መጠን ሓጺን እንተሃልዩካ፣ ካብ መጠን ንላዕሊ ሻሂ ምስታይ ንኹነታትካ ከጋድዶ ይኽእል እዩ። መጽናዕትታት ከም ዝሕብሮ፣ ኣብ ሻሂ ዘሎ ታኒን ካብቲ ካብ ውጽኢት እንስሳ ዝኾነ ምግቢ ንላዕሊ ንኻብ ኣታኽልቲ ንረኽቦም ኣይረን ንኸይንስሕቦ ይዓግተና። ስለዚ ኣብ ኣታኽልቲ ዘተኮረ ኣመጋግባ ወይ ከኣ ቬጋን ትኽተል እንተኾይንካ፣ ክንደይ ዓቐን ሻሂ ክትሰቲ ከም ዘለካ ኣቓልቦ ክትገብር ኣለካ። ካልኣይ፣ ኣቑጽልቲ ሻሂ ብባህሪኦም ካፌይን ዝበሃል ቀመም ኣለዎም። ካብ ሻሂ ወይ ካብ ዝኾነ ይኹን ካልእ ምንጪ ካፌይን ምውሳድ ጭንቀት፣ ውጥረት፣ ህውከት ከስዕበልካ ይኽእል እዩ። መጽናዕትታት ከም ዝሕብሮ፣ ኣብ መዓልቲ ትሕቲ 200 ሚሊግራም ዓቐን ካፌይን ምውሳድ መብዛሕትኦም ሰባት ብዙሕ ዘይሃስን ጥዕናዊ ረብሓ ዝህብን እዩ። ኣብ መዓልቲ ልዕሊ 400 ሚሊግራም ናይ ካፌይን ክንወስድ የብልናን። ልዕሊ 200 ሚሊግራም ዓቐን ካፌይን ምውሳድ ግን ኣዝዩ ሓደገኛን ንከም ሕማም ርእሲ፣ ጭንቀት፣ ውጥረት፣ ጸቕጢ፣ ሕማም ርእሲ ከስዕብ ይኽእል። ብዘይካዚ፣ ካፌይን ልምድን ወልፍን ከትሕዝ ዝኽእል ዓይነት ቀመም እዩ። ካብ ሻሂ ወይ ካብ ዝኾነ ይኹን ካልእ ምንጪ ኣዘውቲርካ ምስታይ ከኣ ናብ ወልፍን ኣብኡ ከም እትምርኮስን ክገብረካ ይኽእል። ካፌይን ምውሳድ ምስ ተቋርጽ ድማ ከም ሕማም ርእሲ፣ ጽርውርው፣ ሕርቃን፣ ምውሳኽ ህርመት ልቢ፣ ድኻም ዝኣመሰለ ምልክታት ከስዕበልካ ይኽእል። ሳልሳይ፣ ድቃስካ የመዛብለካ። ሻሂ ብተፈጥሮኡ ካፌይን ስለ ዘለዎ፣ ካብ መጠን ንላዕሊ ምስታይ ነቲ ናይ ድቃስ ዑደትካ ክዓናቕፎ ይኽእል እዩ። ሜላቶኒን ዝበሃል ባእታ ንኣእምሮኻ እትድቅሰሉ ግዜ ከም ዝኣኸለ ዝሕብር ሆርሞን እዩ። ገሊኡ መጽናዕትታት ከም ዝሕብሮ፣ ካፌይን ምህርቲ ሜላቶኒን ክዓግት ይኽእል እዩ። እዚ ኸኣ ጽቡቕ ድቃስ ከም ዘይትድቅስ ይገብረካ። እኹል ድቃስ ዘይምድቃስ ድማ ጠንቂ ምንካይ ናይ ምዝካር ክእለትን ኣቃልቦን፣ ከምኡውን ቀንዲ ጠንቂ ናይ ክረሻ፣ ሕማም ርእሲ፣ ጭንቀት፣ ጸቕጥን እዩ። ራብዓይ፣ ዕግርግር ምባልን ቀሓርን። ኣብ ኣቑጽልቲ ሻሂ ዝርከብ ተሪርን መሪርን ደረቕ መቐረት ዘለዎ ባእታ፣ ብፍላይ ኣብ ጥርሑ ከስዐ ምስ ዝስተ፣ ዕግርግር ምባል ከስዕብ ይኽእል እዩ። ኣብ ሻሂ ንረኽቦ ኣሲዳዊ ጣዕሚ ምስ ኣብ ከስዐና ዘሎ ኣሲድ ይተሓዋወስ እሞ ዝበርትዐ ኣሲድ ይሰርሕ። እዚ ዝተሰርሐ ኣሲድ ፈሳሲ ንመናድቕ ከስዐና የሕቅቖ፣ ምቹእ ቦታ ንኤች ፓይሎሪ ዝበሃል ሓሰኻ ይፈጥርን። ብዘይካዚ ኣብ ሻሂ ዝርከብ ካፌይን ናይ ልቢ ምንዳድን ቀሓርን ከቃልዐና ይኽእል እዩ። መጽናዕትታት ከም ዝሕብሮ፣ ካፌይን ነቲ ንከስዐኻ ካብ ሻሕለለኻ ዝፈሊ ረቂቕ መንደቕ መሸንቁቓ ሪላክስ ይገብሮን የዛንዮን እሞ፣ ኣሲድ ካብ ከስዐ ብቐሊሉ ናብ ሻሕለለ በጨቕ ኢሉ ክወጽእ የኽእሎ። እዚ ኸኣ ንልቢ ምንዳድ ወይ ቀሓር የስዕበልና። ሓምሻይ፣ ጸገማት ኣብ ግዜ ጥንሲ። ኣብ እዋን ጥንሲ ልዑል መጠን ካፌይን ዘለዎም መስተታት ንከም ምንጻል ጥንስን ትሑት ክብደት ህጻን ምውላድን ዝኣመሰሉ ጸገማት ከጋጥመካ ይኽእል እዩ። ኣብ ኣሜሪካ ዝርከብ ኮለጅ ሓኻይም ኣብ ዝገበርዎ መጽናዕቲ፣ ገሊኦም ሰባት ኣብ እዋን ጥንሲ ንካፌይን ምእንቲ ከይቃልዑ ኣብ ክንዲ ስሩዕ ሻሂ ካፌይን ዘይብሉ ካብ ኣታኽልትን ፍሩታን ዝስራሕ ሻሂ ክሰትዩ ይመርጹ። ይኹን እምበር፣ ኣብ እዋን ጥንሲ ኩሉ ካብ ኣታኽልትን ፍሩታን ዝስራሕ ሻሂ ዘተኣማምን ኣይኮነን። ንኣብነት፣ ጸሊም ኮሆሽ ዝበሃል ዓይነት ሻሂ ኣብ ግዜ ጥንሲ ምውሳድ ናብ ቅድመ ግዜ ሕርሲ ወይ ከኣ ፕሪማቹርሊ በርዝ ከቃልዓና ይኽእል። ሻድሻይን ናይ መወዳእታን፣ ናብ መርዛም ቀመማት የቃልዓካ። ልክዕ ከምቲ ኣብ ግዜና ዝፈሪ ዘሎ ዝኾነ ዓይነት ተኽሊ፣ ኣቑጽልቲ ሻሂ እውን ብዝተፈላለዩ ቀመማትን ድኹዕን ከምኡ እውን ጸረ ባልዕን ተኾስኪሱ እዩ ዝዓቢ። ካብ ሓመድ ወይ ካብ ጸረ ባልዕ ዝተርፍ እተፈላለየ መርዛም ቀመም እምበኣር፣ ሻሂ ኣብ ንሰትየሉ እዋን ናብ ኣካላትና ክኣቱ ዕድል ይረክብ። ኣብ ጆርናል ኦፍ ቶክሶሎጂ ዘርእስታ መጽሓፍ ከም ዝገልጽዎ፣ ነቲ ብላክ፣ ግሪን፣ ኦሎንግ ዘጠቓለለ 30 ዓይነት ሻሂ ክፍትኑ እንከለዉ፣ እተፈላለየ ዓይነት መርዛም ቀመም ከም ዝረኸቡ ይገልጽ። ገለ ካብኦም ብመሰረት እቲ ሪሰርች ዝረኸቦ መጽናዕቲ ግን ዝያዳ ኣሻቓሊ ኮይኑ ዝረኸቦ ነቲ ኣብ ናይ ሻሂ ቦርሳታት ዝጸንሕ ፍሎራይድ ዝበሃል መርዛም ቀመም እዩ። ካብ መጠን ንላዕሊ ፍሎራይድ ምስ እንበልዕ ኣዕጽምትናን መለጓጉቦናን ክጉዳእ ይኽእል እዩ። ከምኡ እውን ኣስናን ብግቡእ ኣይዓብን። እቲ ዝኸፍአ ነገር ግን ከም ኩሊትን ጸላም ከብድን ዝኣመሰለ ኣገዳሲ ህዋስ ናይ ኣካላትና ክጎድእ ይኽእል እዩ። It's very refreshing. ስለዚ ዋላ እኳ ሻሂ ምቁርን ሓያሎ ናይ ጥዕና ጥቕምታትን እንተሃለዎ፣ ብዓቐን ምስታይ ነቲ ኣሉታዊ ጎኑ ከነወግዶ ይሕግዘና እዩ። Good tea.